ወይ ከዓ ኮሮና ቫይረስ እቲ ቀዳማይ ማዕበሉ ወይ እቲ ቀዳማይ መጥቃዕቲ ዳርጋ ኣብ ትሕቲ ምቁፅፃር ውዒሉ፣ ሕጂ ካልኣይ ለበዳ፣ ካልኣይ ዙርያ ለበዳ ንኸይለዓል ብጣዕሚ እዮም ዝሰግኡ ዘለዉ፣ ዝፈርሑ ዘለዉ ቻይናውያን። ስለዚ ካብ ስግኣት ተላዕለ ነቶም ኣብ ጎደናታት ቻይና ዘወርወር ክብሉ ዝረኣዩ ተምሃሮን ካብ ኣፍሪቃ መፂኦም ንግድን ካልእን ዘካይዱ ወይ ተቐማጦ ቻይና ዝኾኑ ኣፍሪቃውያን ዓብዪ ውርደትን ፀገምን የጋጥሞም ከም ዘሎ፣ ቫይረስ ከስፋሕፍሑ ክእሉ እዮም፣ እዚኦም ኣይሕፀቡን እዮም፣ እዚኦም ግቡእ ክንክን ኣይክገብሩን እዮም እናተባህሉ ብዓይኒ ጥርጠራ ይጥመቱ ከም ዘለዉ፣ ይፅረፉ ከም ዘለዉ፣ ይዋረዱ ከም ዘለዉ እዩ ዝግለፅ ዘሎ። ኣብ ቻይና ዝርከቡ ኣምባሳደራት እውን ደብዳቤታት ናብ መንግስቲ ቻይና ዝተሓዛዚ እዚ ዘለፋታት እዚ ደው ንክብል ፅሒፎም ኣለዉ። ኣብ በዓል ሆንግ ኮንግ እውን ብተመሳሳሊ ከምኡ ንኣፍሪቃውያን ዝገፍዕ ስጉምትታት ይካየድ ከም ዘሎ፣ ውፁእ ፅሩይ ዝኾነ ዲስክሪሚኔሽን ወይ ከዓ ዓሌታዊ ዘርኣዊ ምንፃላት ይካየዱ ከም ዘለዉ እዩ ዝሕበር። እዚ ግን ኣብ ቻይናን ኣብ ሳውዝ ኢስት ኤዥያን ጥራይ ዘይኮነ፣ ኣብ ኣሜሪካ፣ ዩናይትድ ኪንግደም፣ ኣብ ምዕራብ ኣውሮፓ እውን ብሰፊሑ እዩ ዝረአ ዘሎ። ኣብ ኣሜሪካ ብሕልፊ እቶም ዝሞቱ ዘለዉ መብዛሕቶም ብላክ ኤንድ ኤትኒክ ማይኖሪቲስ ወይ ከዓ ፀለምትን ኤዥያውያንን ወይ ከዓ ካብቶም ካብ ወፃኢ ዝመፁ ሰባት ምዃኖም ስለምንታይ እዩ ከምኡ ብጣዕሚ ዝገርም ኩነታት እዩ ዘሎ። ኣብ ዩናይትድ ኪንግደም እውን እንድሕር ርኢና ወይ ከዓ ብዓባይ ብሪጣንያ 14 ብምእቲ ካብዚ ህዝቢ ናይ ዩናይትድ ኪንግደም ወፃእተኛ እዩ። ስለዚ ካብዚ 14 ብምእቲ ዝኸውን ወፃእተኛ 34 ብምእቲ ዝኾኑ ኣብቲ ፍሮንት ላይን ዝሰርሑ ነርስታትን ሓካይምን ግን ካብ BME እዮም መይቶም። ልዕሊ 20 ዝኾኑ ዶካትርን ነርስታትን መይቶም ኣለዉ። ስለዚ ብኣሃዝ ብፐርሰንቴጅ ክትሪኦ ከለኻ ልዕሊ 34 ብምእቲ ወይ ከዓ ትሕቲ ፍርቂ ናይቶም መወቲ ኣፍሪቃውያንን ካልኦት ኤትኒክ ማይኖሪቲስን ወይ ከዓ BME ኢልና ንፅውዖም ብላክ ኤንድ ኤትኒክ ማይኖሪቲስ እዮም። ስለዚ ስለምንታይ እዩ ከምኡ ክኸውን ክኢሉ ዝበሃል ዓበይቲ ሕቶታት የለዓዕል ኣሎ። ስለዚ ኩላና ማለት ከጋጥመና ካብ ዝኽእል ዓሌታውን ዘርኣውን ተነፅሎ ከነስተብህለሉ ኣለና። ልክዕ እቲ ኢኳል ኦፖርቹኒቲ ዝበሃል ኣብ ስራሕን ኣብ ሕክምናን ኣብ ኩሉ መዳያት ዝትግበር ክኸውን ክኽእል ኣለዎ። ስለዚ ነቲ መምርሒታት ናይ ኢኳል ኦፖርቹኒቲ ወይ ከዓ ማዕረ ዕድላት ዝብል ዝፃረር ናይ ውልቀ ሰብ ይኹን ናይ ትካላት ኣካይዳ ብፅኑዕ ክንምክቶ ይግባአና ኣብዚ ዘለናዮ ኮይንና። ስለዚ ምናልባት ብቁዕ PPE ወይ ከዓ ፐርሰናል ፕሪቨንሽን ኢኩፕመንትስ ዝበሃል እዚ መከላኸሊ ንዋት ከም በዓል ናይ ኣፍን ኣፍንጫን መሸፈኒ፣ ግላቭስ ዝኣመሳሰለ፣ ናይ ዓይኒ ጎጉል ዝኣመሰለ ዝተፈላለየ እቲ መከላኸሊ ናውቲ ኮታ ንኩሉ ንፃዕዳ ይኹን ንፀሊም ብሓባር ክዕደል ከም ዘለዎ፣ ዋሕዲ ኣሎ በሃል ስለምንታይ እቲ ዋሕዲ ተፈጢሩ፣ እቲ ዋሕዲ ከዓ ንኩሉ ብሓባር ኣፌክት ክገብር ኣለዎ። ዝኾነ ይኹን ሓኪም ወይ ነርስ ብዘይ እዞም ኣቑሑ እዚኣቶም ሕሙም ክሕክም ከም ዘይብሉ ኩላና ክንሰርሓሉ፣ ኣብዚ ዘለናዮ ሃገር ፔቲሽን ክንገብረሉ፣ ኣብ ደገ እውን ኣብ ሱፐርማርኬት ድዩ ኣብ ካልእ ንግዚኡ ተኸፊቶም ዘለዉ ትካላት ከምኡ ዓይነት ዲስክሪሚኔሽን እንተ ደኣ ኣጋጢሙና ብዘይ ፍርሒ ክንምክቶ ይግብኣና። ምኽንያቱ ኮሮና ቫይረስ እኳ ዲስክሪሚኔት ዘይገበረ፣ ኮሮና ቫይረስ እኳ ንኩላና ብሓባር ዘጥቅዓና ሲ፣ እቲ ኮሮና ቫይረስ ሜካኒካሊ ወይ ከዓ ቴክኒካሊ ናባና ገጹ ከም ዘድህብ፣ ነብሶም ዓቂቦም ንዓና ከም ዘጥቅዕ ክገብሩ ከለዉ ንሕና ከዓ ስቕ ኢልና ክንርኢ ኣይግብኣናን እዩ። ዝኾነ ኮይኑ ግን ሎም መዓልቲ እቲ ቁጽሪ ናይ ግዳያት ኮቪድ 1.7 ሚልዮን በጺሑ ኣሎ። ስለዚ 1.7 ሚልዮን ሰባት ብኮቪድ 19 ወይ ከዓ ኮሮና ቫይረስ ተጠቂዖም ኣለዉ። ካብዚኣቶም 109,000 ምዉታት ኣለዉ። ስለዚ ነቲ 100,000 ዝበሃል ዓቢ ኣሰካፊ ዝኾነ ላንድማርክ ሓሊፍዎ ኣሎ። ካብዞም 1.7 ሚልዮን ግዳያት ወይ ብኮሮና ዝተለኽፉ ሰባት ልዕሊ ፍርቂ ሚልዮን ዝኾኑ ወይ ከዓ ሓደ ስልሲት ናይዚ ኣሃዝ እዚ ኣብ ኣሜሪካ እዮም ዝርከቡ። ቁጽሪ ግዳያት ኣብ ኣሜሪካ፣ ቁጽሪ ምዉታት እውን ነታ ቀዳመይቲ ዝነበረት ዓዲ ጥልያን ሓሊፉ ሎም መዓልቲ 20,600 በጺሑ ኣሎ። ስለዚ ኣብ ስፔን እውን እቲ ቁጽሪ ምዉታት ክጎድል ድሕሪ ምቕናዩ ሎም መዓልቲ ልዕሊ 600 ብምማቶም ቁጽሪ ምዉታት ኣስታት 16,000 ተገማጊሙ ኣሎ። ኣብ ዩናይትድ ኪንግደም ቁጽሪ ምዉታት ልዕሊ 10,000 በጺሑ ኣሎ። ሎሚ ንመፈለማ ግዜ 10,612። ስለዚ ዩናይትድ ኪንግደም በዚ ትኸዶ ዘላ ኣካይዳ እንተ ደኣ ኸይዳ ካብ ኣውሮጳ እቶም ዝለዓሉ ግዳያት ክህልውዋ እዮም ዝብል ትጽቢት ኣሎ፣ ልዕሊ ጥልያንን ስፔንን። ምናልባት ግን ኣብ ፈረንሳይ ከዓ ተመሳሳሊ ነገራት ኣሎ። ስለዚ እዚ መስል እቲ ሓፈሻዊ ናይ ኮቪድ 19 ቅንያት ኣብዚ ሰሙን እዚ። እሞ እቲ ቀዳማይ ክፋል ናይዚ መደብና ኤረና ኣብ ውሽጥን ኣብ ደገን ከመይ ቅንያ ዝብል ሰሙናዊ ፕሮግራምና በዚ ደው ከነብሎ ኢና። ቀጺልና ኣብቲ ካልኣይ ክፋል ክንኣቱ ኢና። ሶል ሓወይ ንግዚኡ ገለገለ መሰጋገሪ ሙዚቃታት ግበረልና እሞ ድሕሪኡ ሕቶታት ተልዮምኹም፣ ርእይቶታት ተልዮምኹም፣ ካልእ ኣነ ዘይጠቐስክዎ ሓበሬታት ተልይኩም እውን ፕሊዝ ቢ ፍሪ። እንታይ እዩ ኣነሲ ሓኪም ኣይኮንኩን፣ ዝኩሉ ሓበሬታ ክህብ ከለኹ ኣፍልጦይ እውን ልዕሊ ኩሉ ኮይኑ ኣይኮነን፣ ግን ካብቲ ዝረኣኽዎ ካብቲ ዝሰማዕክዎ እዩ። ስለዚ ንኩላህና ሓደ ናይ ፓርቲሲፔሽን ዕድል እዩ ዘለና። ስለዚ ዝሓሸ ሓበሬታ ዘለኩም ወይ ዘይተባህለ ዘለኩም ወይ ኣብ ከከባቢኻ እውን ዝተፈላለየ ርእይቶታት ስለ ዘሎ መራጎዲ ክኾነና መታን ተሳትፎኩም ክዓቢ መታን ኩልኩም ዘዘለኩም ሓሳብ በዚ ኣጋጣሚ እዚ ከተቕርቡ ክላቦ ደሊ። እሞ ንኩልኩም ጽን ኢልኩም ክትከታተሉ ዝጸናሕኩም ነዚ ፕሮግራምና ልባዊ ምስጋና እናቕረብኩ ሚክ ንግዚኡ ንሶል ሓወይ ክህቦ። እሞ ኣብቲ ካልኣይ ክፋል ናይዚ መደብና የራኽበና። ኤረና ኣብ ውሽጥን ኣብ ደገን ከመይ ቀንያ ዝብል ሰሙናዊ መደብና ኩሉ ግዜ ካብ ሰዓት 4 በቆጻጽራ ላንደን፣ ካብ ሰዓት 5 በቆጻጽራ ማእከላይ ኣውሮጳ ወይ ከዓ በርሊን ዝመሓላለፍ ወትሩ ሰንበት ሰሙናዊ መደብና እዩ። ስለዚ ንኩልኩም ከዓ ብሩኽ ተሳትፎ ክገብረልና መሊሰ እናተመነኹ ሚክ ናብ ሶል፣ ሚክ ፍሪ።